ኣብ ናይ ክርስትና ህይወት ጸሎት ኣዝዩ ኣገዳሲ እዩ። ምኽንያቱ ካብ እግዚኣብሔር ንቕበል ብጸሎት ኢና። ንጸሎትና ኣዝዩ ውፅኢታዊ ዝገብር ኣገዳሲ ምስጢር ከካፍለ ምሳይ ጽንሑ። ምዕራፍ ሓደ ፍቕደ ሓደ ከምዚ ይብል፣ ስምዖን ጴጥሮስ ናይ የሱስ ክርስቶስ ባርያን ሃዋርያን ናብቶም ማዕረ እታናትና ዝኽብረታ እምነት ብጽድቂ ኣምላኽናን ብመድሓኒና የሱስ ክርስቶስን እተመቕሉ። ኣብዚ ቦታ እዚ እምነትና ካበያ ትመጽእ ይብል እዚ ቃል እዚ፣ ካብ ጽድቂ ኣምላኽናን ብመድሓኒና የሱስ ክርስቶስን እተመቕሉ ይብል። Brothers and sisters, እምነትካ ትነቅል፣ እምነትካ ትመጽእ ካብ ጽድቅኻ እዩ። ካብ ጽድቅኻ እዩ። እዚ ጽድቅ እዚ ድማ ንስኻ እትመላለሰሉ ወይ ድማ ኣብ ህይወትካ ኤክሰርሳይዝ ትገብሮ ዘለኻ ጽድቅ ዘይኮነ ጽድቂ ኣምላኽናን ብመድሓኒና የሱስ ክርስቶስን እዩ ዝብል። ብጽድቂ ኣምላኽናን ብመድሓኒና የሱስ ክርስቶስን። ስለዚ እቲ ጽድቅና ጽድቂ ማለት እንታይ ማለት መስለኩም? ተቀባልነት ምርካብ ማለት። ኣብ ኣምላኽ ተቀባልነት ከም ዝረኸብካ፣ ብክርስቶስ የሱስ ተቀባልነት ከም ዝረኸብካ ክትፈልጥ ከለኻ እምነትካ ድማ ብኡ መጠን ይውስኽ፣ ተቀባልነት ከም ዘለካ ትፈልጥ። ስለዚ ኣብ ቅድሚ እግዚኣብሔር ድማ ንምቕራብ ኣብ ቅድሚ እግዚኣብሔር ድማ ንምእታው ዝተኣማመንካ ትኸውን ማለት እዩ። ዩ ኣር ኦልሬዲ ኣክሰፕትድ ዩ ሃቭ ኦልሬዲ ኣክሰፕታንስ። ኣብ ቅድሚ እግዚኣብሔር ንኽትኣቱ ምስ እግዚኣብሔር ተዛራሪብካ ዝኾነ ነገር ንኽትቅበል ተቐባልነት ከም ዘለካ ተረዲኡካ ኣሎ ማለት እዩ። ብመጠን ብዛዕባ ጽድቂ ዘለካ ምርዳእ ብኡ መጠን እዩ እምነትካ ዝዛይድ። ስለዚ ብሩኻት ኣሕዋተይ ኣብ ዕብራውያን ምዕራፍ 10 ንኣብነት እንተዳርእና ካብ ፍቕዲ 19 ጀሚሩ ከምዚ ይብል፣ ስለዚ ኣሕዋተይ በቲ መጋረጃ ማለት ብስጉኡ ዝቐደሰልና ሓድሽን ህያውን መገዲ ብደም የሱስ ናብ መቕደስ ንምእታው ትብኣት ካብ ዝህልወና ርኢኹም፣ ናብቲ ዙፋን ኣምላኽ ንምእታው ካብ ስጋ የሱስ ክርስቶስ ሓጢአትና ኣብ ስጉኡ ስለ ዝጾሮ ካብቲ ዘፍሰሰልና ደም ብደም እውን ዝኣተወልና ሓድሽ ኪዳን ዝተላዕለ ናብ መቕደስ ንምእታው ትብኣት ኣለን። ኣብ ቅድሚ እግዚኣብሔር ኣቴኻ ዝኾነ ነገር ክትሓትት ትኽእል እያ፣ ዝኾነ ነገር ክትወስድ ትኽእል እያ። ዝገርመኩም ነገር እንደ ኣመንካይ ክትከይድ ከላ ልክ ኣብ ገዛኻ ኣቴኻ መፍትሕ ከም ምምፃእ ማለት እዩ። ኣብ ገዛኻ ኣቴኻ ዝኾነ ዓቕሓ ከም ምውሳድ ማለት እዩ። ኣይትጠራጠር ኒኻ፣ ኣይትሰግእ ኒኻ፣ ኣቲኻ ምውሳድ ጥራይ እዩ። ተረዲኹምኒ? ኣብ ቤተ ኣምላኽ እውን ዓብዪ ካህን ካብ ዝህልወናስ ይብል፣ ልብና ካብ ክፉእ ህልና ተነፂጉ ትርኢ ኣለኹም፣ ስጋና እውን ብፅሩይ ማይ ተሓፂቡ ሙሉእ ብተረዳእናዮ እምነት ብቕኑዕ ልቢ ንቕረብ ይብል። ካብ ክፉእ ህሊና ተነፂጉ በቂ፣ ካብ ምጥርጣር፣ ካብ ስጋኣት፣ ካብ ፍርሓት፣ ካብ ዝተፈላለየ ካብ ክሲ ካብ ኩነነይ ተነፂካ ነፂሕካ ትኽኢልካ ኣቲኻ ብስም የሱስ እዝን ወሲደ ኣሎ ብስም የሱስ እዝን እንዳበልካ ኣብ ቅድሚ ኣቦ ምትእምማን ይህልወካ። ብፍላይ ምንጋፍ ክትገብር ከለካ በዚ መገዲ እዚኻ ተገልግል። ተኣቱሞ መላእኽቲ ተምፅእ፣ ተኣቱሞ ዝኾነ ሓዊ ተምፅእ፣ ተኣቱሞ ድሌትካ ትወስድ፣ እግዚኣብሔር ድማ ሱቕ ዝብለካ። ምክንያቱ ቤትካ እዩ፣ ገዛኻ እዩ፣ ተቐባልነት ይቡካሉ ብክርስቶስ የሱስ። ኣብ ኣምላኽ እንታይ ኮይንካ ኣለኻ? ጸዲቅካ ኣለኻ። ዩ ሃቭ ደ ራይት ቱ ጎ ኢንቱ ደ ፕረዘንስ ኦፍ ጋድ ኤንድ ረሲቭ ዋትቨር ዩ ዋንት። ዝኾነ ነገር ክትወስድ መሰል ኣለካ። ኦራይት ኤፌሶን ምዕራፍ 3 ፍቕዲ 12 ከምዚ ይብል፣ ሳላ
ብክርስቶስ መእማንና ንህና ትብአትን ብእምንቶ መእታውን ብኡኡ አለና ብእምንቶ መእታውን ሰጋጋ እንዳበልና እንዳፈራህና እንዳተጣራጥርና ዘይኮነ ብእምንቶ አቲና ዝኾነ ነገር ክነውፅን ኽእሊና ፈውሲ ትእምርቲ ተአምራት ኃይሊ ብስም የሱስ ጽድቅኻ በሪሁልካሎ ብስም የሱስ እምነትካ ተለዊጡሎ ብጸሎት አበይቲ ነገራት ምቕባል ጀሚርካለኻ አሜን ኢልካውሰድ አሜን ኢልኩሰዲ ብስም የሱስ